ሰላም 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 ኣምላኽ ንኣኻትኩም ይኹን። ኣቶም ንዝቓልእ እትሰምዑ ኩልኹም ለመጉን ናባኻትኩም መፂ ኣለኹ። እዚ ቓል እዚ ሓቂ እዩ። ዝሓወይ ዝሓፍተይ ናብ እግዚኣብሔር መንግስቲ ክትኣትው ትደሊ ዲኺ? ናብ እግዚኣብሔር መንግስቲ ክትኣቱ ትደሊ ዲኻ? ቃል ኣምላኽ ከምዚ ይብል ዮሃንስ ወንጌል ምዕራፍ 14 ፍቕዲ 6 ከንቦ እየ። ኢየሱስ ድማ ኣነ መንገድን ሓቅን ሕይወትን እየ፣ ብዘይ በኣይ ሓደ እኳ ናብ ኣብ ዝመጽእ የለን። እዚ ቃል እዚ ሓቂ እዩ። ጎይታ ኢየሱስ ኣብ ዮሃንስ ወንጌል ምዕራፍ 14 ቁፅሪ 6 ኣነ ኢየሱስ ድማ ይብል። ኢየሱስ ድማ ኣነ መንገድን ሓቅን ሕይወትን እየ፣ ብዘይ በኣይ ሓደ እኳ ናብ ኣብ ወይ ናብ ኣቦ ዝመጽእ የለን ይብል። ዝሓፍተይ ዝሓወይ ናብ እግዚኣብሔር መንግስቲ ናብ እግዚኣብሔር ኣቦ ናብ እግዚኣብሔር ዘዳለዎ ንቅዱሳን ንጻድቃን መንግስቱ ክትኣቱ ትደሊ ዲኻ? እሞ ኢየሱስ ከምዚ ይብለካ ኣሎ፣ ኣነ መንገድን ሓቅን ሕይወትን እየ፣ ብዘይ በኣይ ሓደ እኳ ናብ እግዚኣብሔር መንግስቲ ናብ እግዚኣብሔር ኣቦይ ናብቲ እግዚኣብሔር ዘዳለዎ ቤት ቅዱሳን ዝኣቱ ወይ ዝመጽእ የለን ይብል ኣሎ። ኣረ ብጎይታ ብኢየሱስ ክርስቶስ ስም ንዚ ህያው ዝኾነ ጎይታ ኣሚንካ፣ ንዚ ጽድቂ ዝኾነ ጎይታ ኣሚንካ ናብ መንግስቲ ኣምላኽ ምምጻእ ይኹነልካ፣ ናብ መንግስቲ ኣምላኽ ምምጻእ ይኹነልኪ። ዝሓወይ ዝሓፍተይ እዚ ቃል እዚ ሓቂ እዩ። እዚ ቃል እዚ ሕይወት እዩ። ስለዚ ኢየሱስ ክርስቶስ ኣነ መንገዲ እየ ሓቂ እየ፣ መንገዲ ማለት መንገዲ ሕይወት ኣነ እየ እዩ ዝብል ኣሎ። መንገዲ ጽድቂ ኣነ ኢየሱስ እየ እዩ ዝብል ኣሎ። ዮሃንስ ወንጌል ምዕራፍ 14 ፍቕዲ 6 ሕይወት ኣነ እየ እዩ ዝብል ዘሎ። መንገዲ ናብ እግዚኣብሔር መንግስቲ ዝኣቱ ኣነ እየ እዩ ዝብል ዘሎ ኢየሱስ። ጽድቂ ወይ ድማ ሓቂ ኣነ ክርስቶስ ኢየሱስ እዩ ዝብል ዘሎ ኣብዚ ቃል እዚ። ናብ እግዚኣብሔር መንግስቲ ክትኣቱ እንተኮይንካ ኣነ መንገዲ እየ ኣነ ከዓ ሓቂ እየ ይብለካ ኣሎ። እንካብዚ ሓቂ እዚ ክትወፅእ ዲኹም ትደልዩ? እዚ ሓቂ እዚ ሒዝኩም ህይወት ዘይትረኽቡ፣ እዚ ሓቂ እዚ ሒዝኩም መንግስቲ ኣምላኽ ናብ መንግስቲ ኣምላኽ ዘይተኣቱ፣ እዚ ሓቂ እዚ ሒዝካ እዚ መንገድን ሓቅን ዝኾነ ጎይታ ኢየሱስ ክርስቶስ ኣሚንካ ናብ መንግስቲ ኣምላኽ ዘይተኣቱ፣ ናብ መንግስቲ ኣምላኽ ምእታው ዘይሕሸኪ፣ ናብ መንግስቲ ኣምላኽ ምእታው ዘይሕሸኩም ሃይማኖት ኣየድሕንን፣ ሃይማኖት ክርስቶስ እዩ። ሓደ ጎይታ፣ ሓንቲ ጥምቀት፣ ሓደ ኣቦ፣
حدا أملاخي أربو مؤمن يخون لك ኢየሱስ ክርስቶስ እዩ ምስ ጎይታ ምንባር ይሆነልካ ምስ ሐቅ ምንባር ይሆነልካ እዚ ሐቅ እዚ ሐቅ እዩ እሞ እቲ ሳልሳይ ዝዛረቦ ኣነ ኢየሱስ ክርስቶስ ህይወት እዩ ዝብል ዘሎ እዘን ሰለስተ ነገር እዚአን ሓደ ኣነ መንገድን ሐቅን ህይወትን የዝብለን እዘን ሰለስተ እዚአን ሓደን ናይ መጀመርያን ኣነ መንገዲ እየ ይብለካ ኣሎ ካልኣይ ኣነ ሐቅ እየ እሞ ናብ እግዚኣብሔር ኣቦይ እቶ ብኣይ ኣሚንካ እዩ ዝብለካ ኣሎ ቀዳማይ ኣነ መንገዲ እየ በዚ መንገዲ ብኣይ ጌርካ ናብ እግዚኣብሔር መንግስቲ ናብ እግዚኣብሔር ኣቦ እቶ እዩ ዝብለካ ኣሎ ብዘይ ብኣይ በዚ ብዘይካ እዚ መንገዲ እዚ ብዘይካ ኣነ ኢየሱስ ክርስቶስ ናብ ኣቦይ ዘኸይድ መንገዲ የለን እዩ ዝብለካ ኣሎ እቲ ካልኣይ ኣነ እየ ሐቅ እዩ ዝብለካ ዘሎ ኢየሱስ መንገዲ እዩ ሐቅ እዩ እቲ ካልኣይ ኣነ ሐቅ እየ እዩ ዝብለካ ዘሎ ካልኦት ኩሎም ሓሰት እዮም ናብ መንግስቲ ኣምላኽ ከእትዎ ይኽእሉን ናይ ሐቂ መንገዲ ኣይኮነን ናይ ሐቂ ኣነ እየ ከድሕን ኣነ እየ ከረድእ ዝብል የለን ናይ ሐቂ መንገዲ ኢየሱስ እዩ ናብ እግዚኣብሔር መንግስቲ ዘእቱ ሐቂ ዝኾነ ጎይታ ኢየሱስ ክርስቶስ እዩ ናብ እግዚኣብሔር ኣቦ ክትመጽእ እንተኾይንካ ናብ እግዚኣብሔር መንግስቲ ክትኣቱ እንተኾይንካ ክትኣትው እንተኾይንኪ ናብ ብኢየሱስ ምእማን እዩ ዝሕሸኪ እቲ ሳልሳይ ናይ መወዳእታን ከዓ ህይወት ኣነ እየ እዩ ዝብለካ ዘሎ ኣነ ህይወት እየ እዩ ዝብል ዘሎ ኢየሱስ ህይወት እዩ ህይወት ብዘይካ ኣይ ካልእ ህይወት የለን እዩ ዝብለካ ኣነ ኢየሱስ ክርስቶስ ህይወት እየ ህይወት ዝኾነ ጎይታ እንተይሓዝካ ናብ እግዚኣብሔር ኣቦ ክትኣተይ ትኽእልን ናብ እግዚኣብሔር ኣብ ክትኣተይ ትኽእልን ናብ እግዚኣብሔር ኣቦ መንግስቲ ክትኣቱ ፈፂምካ ይትኽእልን ኣይትኽእልን ስለዚ ዝሓወይ ስለዚ ዝሓፍተይ ስለዚ ኣቱም ነዚ ቃል እዚ ትሰምዑ ዘለኹም ኩልኹም ነዚ ኢየሱስ መንገዲ ዝኾነ ነዚ ኢየሱስ ሐቂ ዝኾነ ነዚ ኢየሱስ ህይወት ዝኾነ ኣሚንኩም ናብ እግዚኣብሔር መንግስቲ ወይ ናብ እግዚኣብሔር ኣብ ምምጻእ ይኹነልኩም ምእታው ይኹነልኩም ብዘይ ብኣይ ካልእ ሓደ እኳ ናብ ኣቦይ ክመጽእ ዝኽእል የለን ኢሉ ኢየሱስ ድማ ኣነ መንገድን ሐቅን ህይወትን እየ ብዘይ ብኣይ ሓደ እኳ ናብ እግዚኣብሔር ኣቦይ ክመጽእ ዝኽእል የለን እዩ ዝብል ዘሎ እዚ ኢየሱስ ክርስቶስ መንገዲ ዝኾነ እዚ ኢየሱስ ክርስቶስ ህይወት ዝኾነ እዚ ኢየሱስ ክርስቶስ ሐቅን ጽድቅን ዝኾነ ጎይታ ኣሚንካ ናብ ጎይታ ምምጻእ ይኹነልካ ናብ ጎይታ ምምጻእ ይኹነልኪ ናብ ጎይታ ምቕራብ ይኹነልኩም መንግስቲ ኣምላኽ ምውራስ ይኹነልኩም እዚ ቃል እዚ ትሰምዑ ኩልኹም ደቂ ሰባት ምድሓን ይኹነልኩም ፈጺሙን ካብ ዘለኹምሞ ውድቀትን ካብ ዘለኹምሞ ውርደትን ካብ ዘለኹምሞ ድኻምን ብጎይታ ብኢየሱስ ክርስቶስ ስም ተላዒልኩም መንግስቲ ኣምላኽ ትወርስሉ ብመንፈስ ብስጋ ትባረኽሉ ጸጋ ይብዝሐልኩም ንበረኸት ኩኑ ኣምላኽ ምሳኻትኩም ይኹን መንፈሳዊ ዓይንትኩም እግዚኣብሔር ይኽፈቶ መንፈሳዊ እዛንኩም እግዚኣብሔር ኣምላኽ ይኽፈቶ ልብኹም ናይ እግዚኣብሔር መንፈስ ምሕደር ይኹን ንበረኸት ኩኑ እዚ ጻውዒት ሐቂ ዝኾነ ወንጌል ይውረስኩም ይግዛእኹም የመሓድርኩም ይርዳእኹም እግዚአብሔር ምሳኻትኩም ይኹን አሜን።